መሳፍንት ዞባ ፎሮ ኣቶ ዑስማን ዓረፋ፣ ብቐዳምነት ብሽም ኩሎም ሰማዕቲ ከመስግነካ ፈቱ፣ ካብኡ ክንጥቀም ኢና። ሕጂ ኣብቲ ቀንዲ ሕቶታተይ ከእቱ፣ ከም መእተዊ ክንጠቐጠመና ምእንቲ፣ ንኡስ ዞባ ፎሮ ክበሃል እንከሎ፣ ጸጋታት ንኡስ ዞባ ፎሮ እዩ ዝረኣየና ንኹሉ። ብዛዕባ ጸጋታት ንኡስ ዞባ ፎሮ ገለ በለና እሞ ናብቲ ካልእ ሕቶ ክንሰግር። ሕራይ፣ ጸጋታት ናይ ንኡስ ዞባ ፎሮ ሓደ እቲ ሕርሻዊ ሸነኹ በዚ ዓበይቲ ሩባታት ብካባሳ ዝውሕዝ ከባቢ 8320 ሄክታር ዝኸውን ኣብዚ ገላጉል ይለምዕ። እዚ ኣብ ሰለስተ ዓዲታት ማለት ዙላን ኣፍታን ሓዲሽን ማልካን ኮይኑ፣ እዚ መሬት እዚ በብዓመቱ ይፈላለ ኸውን። እቲ ክስታይ ነቲ ናይ ከረምቲ ዝውስኖ እምበር ቀጻሊ ማይ ዝሰቲ፣ እዚ መስኖ ከምኡ ዓይነት ብጀሪፍ ዝተሰርሐ እዩ፣ ብግቡእ ዝሰቲ እዩ። ካሊእ ብዓቢኡ እዚ ገማግም ባሕሪ፣ ቀይሕ ባሕሪ ኣለና። ካብ እራፈለ ጀሚርካ ክሳብ እዚ ገደም ዝበጽሕ እዚ ገምገም እዚ ዓቢ ጸጋ ኣለና። ዓሳ ክግፈፎ ዝኽእል፣ ካሊእ ዓበይቲ ትካላት ጨው እውን ዝሕፈሶ ቦታታት እውን ከም ዘሎ፣ እዚ ከም ዓቢ ጸጋ ክጥቀስ ይከኣል። ካሊእ በዚ ጎቦታት ሸነኽ ከኣ እዚ ናይ መዓር ሕቶ ኣሎ። እዚ ናይ መዓር ኣብ ፈቐዶ ገዛ እዩ እቲ ከባቢ። እቲ ናይ ገረብን ናይ ከረምቲ እዩ ዝውስኖ እምበር፣ መዓር ብጣዕሚ ይጥቀሙ እዮም። ክሳብ ኣብዚ ከባቢ፣ ክሳብ በዓል ባጽዕ፣ ካብ በዓል ዓዲ ቀይሕ ይሸጡ እዮም። በዚ እውን ብሸነኽ ደቡብ ጎቦ ሳና ዝበሃል፣ እዚ ንምብራቕ ናይ ሰንዓፈ ዘሎ ጎቦታት ናይ ንኡስ ዞባ ፎሮ ኣብ ጥሪትን እዝን መዓርን እምበር ካሊእ ሕርሻ ዝበሃል የብሎምን እቲ ከባቢ። ስለዚ እተን ዓበይቲ ጸጋታት ኣብዚ ማእኸል ናይቲ ንኡስ ዞባ ከኣ ናይ ንግዲ፣ ብመጠኑ እቲ ንግዲ ካብ ቀደም ከም ዝፍለጥ ፎሮ ናይ ሰንተር ናይ ንግዲ ምዃና፣ በዚ ብባሕሪ ኣለዋ፣ ብኣስመራ ዝመጽእ ኣሎ፣ ብዓዲ ቀይሕ ዝመጽእ ኣሎ፣ ብዓሰብ ዝመጽእ መስመር፣ ብባጽዕ ኣብ ማእኸል ስለ ዝኾነት ናይ ንግዲ ቦታ እያ ትፍለጥ። ካብ ግዜ ናብ ግዜ እቲ ንግዲ ይደክም ይብርኽ ይኸውን፣ ግን ናይ ንግዲ ቦታ ምዃና እዚ እቲ ጸጋታት ናይቲ ንኡስ ዞባ። ዝበዝሐ ግን ኣብ ሕርሻን ኣብ መጓሰይን ዝተመርኮሰ ምዃኑ። ሕራይ ኣቶ ዑስማን ዓረፋ፣ ለቅነ ማለተይ ኣብዚ ሳልስቲ እዚ፣ ብንኡስ ዞባ ዓዲ ቀይሕ ጌርና ምስ ወረድና፣ ኣብዚ ናይ ዞባ ሰሜናዊ ቀይሕ ባሕሪ ዝመሓደር፣ ብፍላይ ብንኡስ ዞባ ፎሮ ዝመሓደር፣ ከም በዓል ኡምለ ዝኣመሰለ ምምሕዳር ከባቢታት፣ ከም በዓል ደናንሎ፣ ከም በዓል ኡምለ ካብረ፣ ከም በዓል መለካሶ፣ ረብረብያ፣ ዓበይቲ እኳ እንተዘይኮኑ፣ እቲ ህዝቢ ብዓቕሙ ዘካይዶ ልምዓታዊ ንጥፈታት ኣሎ። ኣዝዩ ኣብቲ ማሕበራዊ ኣገልግሎት ንዕኡ ኣበርክቶ ዝህቦ። ሕጂ ኣብቲ ልምዓት ኣነ እዝን እዝን ኢለ ክስታይ ክዝርዝር እንድሕር ኮይነ፣ ምናልባት ውሱን እዩ ክኸውን ናተይ። እዞም ህዝብታት እዚኦም ኣብዚ ምብራቓዊ ኣጻድፍ ናይ ንኡስ ዞባ ፎሮ ዘለዉ ህዝብታትን ምምሕዳር ከባቢታትን ዘካይድኦ ዘለዋ ንጥፈታት፣ ጻዕሪ፣ ትግሃት ናይቶም ነበርቲ ብቓልካ እንተትገልጸልና። ጽቡቕ። እቲ ናይ ልምዓት ብመሰረቱ እዚ ከባቢ እዚ፣ እዚ ምብራቓዊ ኣጻድፍ ናይ ዓዲ ቀይሕ ዝበሃል፣ እቲ ናይ ንኡስ ዞባና ዝበዝሐ ምምሕዳር ከባቢታት ዘለዎ፣ እቲ ህይወቶም ዳርጋ ምስዚ ጽርግያ እዚ ብመንግስቲ ዝተሰርሐ እጊላ ድምሒና ዝበሃል ጽርግያ ምስኡ ዝተኣሳሰረ እዩ። ወረ ድሕሪ እዚ ጽርግያ እዚ ተፈሊጦም እንተበልኩኻ ምግናን ኣይኮነን። እዞም ህዝቢ እዚኦም ቅድሚ እዚ ጽርግያ እዚ ዝበጽሖም ሰብ ኣይነበሩ፣ ንሶም እውን ናብ ሰብ ዝበጽሑ ኣይነበሩን። እዚ ጽርግያ ምስ ተሰርሐ፣ እዚ ዝረኣኹሞ ትካላት ናይ ብመጠኑ ኣብያት ትምህርቲ ተሰሪሑሎም ኣሎ። ጸገም ናይ ማይ ዝስተ ስለ ዘለዎ፣ እቲ ጎቦታት ትሕቲ ባይታዊ ማይ ጸገም ስለ ዘለዎ፣ ሓጽቢታት ነፍሲ ወከፍ ዓዲ ሓጽቢ ሰሪሓ፣ ብዓቢኡ ካቲ ንርእሱ ምጥርናፎም ኣብታ ደረስ ጽርግያ ተጠርኒፎም ሰብ ይርእዮም፣ ሰብ ይርእዩ ኣለዉ ኣብዚ እዋን እዚ። ስለዚ እዛ ጽርግያ እዚኣ እታ ቀዳምነት ቅድሚ ኩሉ እታ ህይወቶም ዳግማይ ዝፈጠረቶም ኮይና ስምዓኒ እዛ ጽርግያ ምስርሓ እያ። እዚ ጽርግያ ምስ ተሰርሐ ልምዓት ስራሕ ተጀሚሩ። እዚ ምግቢ ብስራሕ ክጅመር ከሎ ኣብቲ ፈለማ እስከ ክበልዑ ጥራይ ተባሂሉ ዝተጀመረ እዩ። እቲ ስራሕ ናቶም እውን ብዙሕ ኣይግመትን ነይሩ። ከምዚ ዝሰርሑ ኣብዚ እዋን ድሕሪ ኣርባዕተ ሓሙሽተ ዓመት ሎሚ በጺሕናዮ ዘለና ደረጃ ዝጭበጥ ስራሕ፣ ዋጋ ናይቲ ዝኽፈልዎ ዝጭበጥ ስራሕ ከቕርቡ ተባሂሉ እዚ ኩሉ ጽርግያታት ምጽጋን ዝረኣኻዮ ናይ ኣጋር ጽርግያታት ናይ ኣግማል ዝሓልፋሉን ካብን ናብን ከምኡ እውን እዚ ሓጽቢታት እዚ ነንኣሽቱ ኸኣ ዱካናት በሎ ወይ እዚ መኻዝን ከምዚ ናይ ሕድሪ ዝረእኹሞ ተወሰኽቲ ክፍሊታት ዝስራሕ ዘሎ ንርእሱ እቲ ገዛውቶም እውን ኣብ ምስራሕ ዝተራእየ እዚ ናይ ብሓቂ ዝጭበጥ ስራሕ ተሰሪሑ ክብል እኽእል እየ። ምኽንያቱ ዕድመ 2018 ዝነበረ እዚ ኩነታት ናይዚ ከባቢ እዚን ሎሚ ዘሎ ሰማይን ምድርን እዩ። እዚ ልምዓት ኣብ 2019 ጀሚርናዮ፣ ኣብዚ ከባቢ ብፍላይ ክሳብ ሎሚ ዝቕጽል ዘሎ እዩ። እዚ ልምዓት እዚ ናይ ብሓቂ ተጠቒሞምሉ ብግቡእ ስራሕ እውን ለሚዶም ክብል እኽእል እየ እዚ ከባቢ እዚ። ስለዚ እቲ መስመር ናይ ብሓቂ ምስ ህይወቶም ዝተኣሳሰር እዩ። ዋላ ካብ ቃሎም እውን ክትረኽብዎ ትኽእሉ ኢኹም። ዳግማይ ተፈጢርና፣ ምስዚ ጽርግያ እዚ ተፈጢርና ዝብሉ እዮም እቶም ህዝቢ ኣብቲ ከባቢ ዘለዉ። ልክዕ ሓቆም እዮም፣ ምግናን ዘለዎ ኣይኮነን። ምኽንያቱ ቅድሚኡ ንሕና ዝኾነ ሰብ ክበጽሖም ኣይኽእል። ሕክምናታት ኣለዎም ሕጂ። ሕክምና ብእምለ ኣላ። ሰበይቲ ክትሓርስ ንዓዲ ቀይሕ ከብጽሕዋ ወይ ንፈሮ ከብጽሕዋ ብባሬላ ተሸኪምካ እዩ ዝኽየድ ነይሩ። ሎሚ ግን ኣብኡ ዝሕርሱ ደቆም ተማሂሮም ኣብኡ ዝሕርስሎም ኣሎ። ኣብያት ትምህርቲ ብቐረባ ኣብኡ ይምህሩ ኣሎ። ትካላት ንኣሽቱ ዱካናት፣ ጻሕኒ ርኢኹሞ እንተኾኑ ኣብቲ ደረት ደረት ጽርግያ ዘሎ ንርእሱ እቲ መንበሪኦም ከኣ ናሕሲታት ከምዚ ናይ ካባሳ ዓይነት ገዛውቲ ብግቡእ ተሃኒጹ ተሰሪሑሉ ቀዋሚ ዓድታት ኮይኖም ኣለዉ ሕጂ። ስለዚ እቲ ልምዓት ናይ ብሓቂ ከምዚ ዝበልኩኻ ኣብቲ ፈለማ እስከ ይብልዑ ጥራይ እምበር ክንደየናይ ስራሕ ካብዚኦም ክንጽበ ይበሃል ነይሩ። ሎሚ ግን ዋጋ እቲ ዝበልዕዎ ብስራሕ ክጭበጥ ኣለዎ ተባሂሉ ጥራይ እኽሊ ምዕዳል ዘይኮነ ዋግኡ እንታይ ተሰሪሑ እውን እዚ ንሪኦ ዘለና ኣብ ባይታ እዮም ዝሰርሑ ዘለዉ። ስለዚ ናይ ብሓቂ እዚ ከባቢ ሰናይ ድሌት ናይቲ መንግስቲ ኮይኑ ጠመተ ሂቡ ነዚኣ ምስ ገበረ ዳርጋ ኣብ ጽቡቕ ደረጃ ኣለዉ ሕጂ ኣብዚ ከባቢ ግዜ እዚ ክብል እኽእል። ሕጂ ትማሊ ከም ዝተዓዘብናዮ ኣብቲ ኣብያተ ትምህርቲ ናብቲ ትካላት ጥዕናን ከድና ዜርና ተዓዚብናዮ። ብፍላይ ኣብ ናይ ኡምለ ኣብያተ ትምህርቲ ክሳብ ሓሙሻይ ክፍሊ እያ ተምህር ዘላ፣ መባእታ እያ። ብሕጂ ሻድሻይ ክፍሊ ንክውስኹ እዮም እዚ ሕጂ ዝሃንፅዎ ዘለዉ ኣብያተ ትምህርቲ። ኣብኡ ክልተ ተምሃሮ ራብዓይን ሓሙሻይን ዝመሃሩ ድሌት ገይሮም ክትዕ ኣካይዶም። ክትዖም ብእንግሊሽ እዩ ነይሩ። ተኣምር እዩ ነይሩ። ተኣምር ኢልና ኢና ንብል ፀናሕና። ካልእ እቲ ሕክምናታት ኣብኡ ዘሎ ክውሕዙ ኢና ንሪኦም ኣብቲ ሕክምና፣ ብፍላይ ኣዴታት፣ ብፍላይ ኣዴታት። ሕጂ እንታይ ክብል ደልየ እየ፣ ስለምንታይ እዩ ከም ሓድሽ በቂ ተራእዩና ድዩ? ቀደም ከመይ እዩ ነይሩ ኣብ ትምህርትን ኣብዚ ትካላት ጥዕናን ኣብዚ ከባብታት እዚ ኣብዚ ምብራቕ ዋልታ? እቲ ናይ ትምህርቲ ከምዚ ዝበልኩኻ ካብ 2019 ነይራ፣ ሓንቲ ብድምሒና ነይራ፣ ሓንቲ እውን ኣብ እምለ ነይራ። ኣይሙትን ኣይስርትን ነይራ። ቤት ትምህርቲ ኣብ ግሊ ቤት፣ ግሊ ገዛ ናይ ሰብ ይምህራ ዝነበራ። እቲ ዓዲ እውን ርሕቀት ስለ ዝነበሮ ፋሕ ዝብሉ፣ ከምዚ ሎሚ ዝረኣኹሞም ዝተጠርነፉ ስለ ዘይነበሩ፣ እቲ ትምህርቲ ዳርጋ ነይሩ ክብል ኣይክእልን እየ። እቲ ናይ ጥዕና ሕቶ ከምዛ ዝበልኩኻ ንሰንዓፈን ንዓዲ ቀይሕን ንፈሮይን። ሕጂ ግን ኣብቲ ገዝኦም፣ ኣብቲ ቅርዓት ናይ ዓዶም ስለ ዝተተኽለሎም፣ እዚ ናይ ትምህርቲ ናይ ብሓቂ ድሌት ናይ ትምህርቲ ኣለዎም እዞም ከባቢ እዚኦም። ኣብቶም ተምሃሮ ክንመጽእ እንተኾይንና፣ ከምዚ ዝረኣኻዮ መምህር ይርከቡ እምበር፣ ዳርጋ ሓንጎሎም በርቂ እዮም። እዞም ኩሎም ብጎቦታት ዝመጹ፣ ሓደ ሓደ ካብዚ ፈሮ ይመጹ እዮም፣ ደቀምሓረ ከዱ። ንፉዓት እዮም ዝኾኑ፣ ዝገርመካ። ፍሉያት እዮም እቶም ተምሃሮ ኣብኡ ዘለዉ። ጥራይ እቲ ቤት ትምህርቲ ሓምሻይ ነይሩ፣ ንመባእታ ዝተሰርሐ እዩ። ሕጂ ለብዘበን ሻድሻይ ክጅመረሎም እዩ። ብሚኒስትሪ ትምህርቲ ድሮ እቲ ምርድዳእ ተገይሩ ኣሎ። ሻድሻይ ክፍሊ ክኽፈተሎም እዩ። ዓሚ ኣብ ዕመር ቀብሪ ኢና ከፊትና ሻድሻይ። ኣብ እምለ ቁሩብ ዋሕዲ ስለ ዝነበሮም፣ ብርክት ኢሎም ናይ ዕመር ቀብሪ፣ ቀዳምነት ንዕመር ቀብሪ ሂብናዮ። ለብዘበን ግን ሻድሻይ ክፍሊ ክኽፈተሎም። ቅድሚ ዓመት ከኣ ኣብ ደናሎ ሻድሻይ ከፊትና ኣለና። ሻድሻይ ሻብዓይ ክመሃሩ እዮም ኣብኡ ማለት እዩ። ሕጂ ብድሕሪኡ ንዘሎ መቐጸልታ ሕጂ ንሳ እታ ሽግር ዘላትና። ኣብዚ ከባቢ ገለ ክሕሰብ ኣሎ። ቦርዲን ድዩ ኣብ ፈሮ ድዩ ክኸውን፣ ኣብቲ ጎቦታት ድዩ ዝኸውን፣ ንኩሎም ዝጥር ደቀምሓረ እንተ ኢልካዮም ኣብ ናይ ደቀምሓረ ምኻድ ብዙሕ ክስታይ ይገብሩን እዮም። ርሓቂ ኣሎ። ካልእ እውን እቲ ሓገዝ ተምሃራይ ክረኽቦ ዝኽእል ካብ ስድራ ቤቱ ክረኽቡ ይክእሉን እዮም። እዞም ከምዚ ዝረኣኻዮም ኣብ ከተማ እቲ ህይወት ናይ ከተማ እውን ቀልጢፎም ክስታይ ክገብርዎ ስለ ዘይክእሉ ክይድ ኢሎም ተመሊሶም ትርእዮም ይምለሱ፣ ካብኣ የቋርጹ። ሕጂ ዘቋረጹ ብሻምናይ ኣብ ሻብዓይ ማእለያ ዘይብሎም ኣለዉ ናብዚ ጎቦታት። ሕጂ ነዚ ተፈትሕ ሓንቲ ቦርዲን ምግባር ኣብ ማእኸላይ ቦታ ወይ ኣብ ረብረብያ ወይ ኣብ ፈሮ ተገይሩ ነዚኦም ተምሃሮ እዚኦም ንጥርንፈሉ ግበር። ንሕና ከም ሓሳብ ቀጻሊ ምስቶም ዝምልከቶም ንዛረብ ኢና። ንሳ እያ ከዓ እታ ፍታሕ ኮይና ትስምዓኒ። እምበር ደቀምሓረ ኺድ ወይ ናቕፋ ኺድ እንተኢልካዮ ፍጹም ምስቲ ክሊማ እቲ ክስታይ ከማል ኣይገብሩን። ናቕፋ እሞ ኣይሓስብዋን ኣይብገሱን እዮም። ደቀምሓረ ከይዶም ኣዋርሒ ቅሩብ ጸኒሖም ብድሕሪ ኣቋሪጾም መጺኦም ትሰምዕ። ርሓቂ ስለ ዘሎ ብፍላይ ናይ ደቂ ኣንስትዮ ከዓ እሞ ይከዳን እየን ደቀምሓረ። ስለዚ ኣብዚኣ ቁሩብ ገለ ፍታሕ ምኾነን ንብል ቀጻል ንዛረበላ። ጌና ኣብ መስርሕ ኣላ እታ ጉዳይ ስለ ዘይተገብረትን እምበር እታ እንኮ ፍታሕ ናይዚ ከባቢ እዚ ንሳ ኮይና ትስምዓና። እዚ በዓል ማይ ባካሶ ዝበሃል፣ እዚ ኮታ ዲዖት ዝበሃል፣ ሕጂ ንክትሪኦ ዑስማን ብጣዕሚ ቀጠልያ እዩ። ብጣዕሚ ንክትሪኦ ጥራይ፣ ንክትዕዘቦ ጥራይ ሲ መንፈስካ ዘሐድስ እዩ። ንሱ ጥራይ ግን ኣይኮነን። እኹል ዝኾነ ዝራእቲ ፈርዩ ኣሎ። ማሸላ ብምልኡ ጣፍ ከይተረፈ ማለት እዩ። ጣፍ ኣለዎ። ተዓፋፉን ኦረዲ እናጣሕሰሰ መፂኡ ሕጂ ግዜ እንዳኣኸለ። ካልእ ዝራእቲ ግን ብህይወት እዩ ዘሎ። ሕጂ እዚ ሕርሻ ዝበሃል ምናልባት ካብ ቅድም ዝፀንሐ፣ ካብ ቅድም ዝፀንሐ ወይስ ሕጂ ኣብዚ እዋን እዚ ዝተኣታተወ ብሚኒስትሪ ሕርሻ ብምምሕዳር ንኡስ ዞባ ፎሮ ዝተኣታተወ እዩ? እዚ ሕርሻ እዚ ካብ ቀደም ዝፀንሐ ነናእሽቱ ግራውቲ እዩ። ብቀደም ፍሉጥ እዩ። ጣፍ ዲዖት ዝብሉ ንሰምዕ ነርና። ዋላ በዚ ዓዲ ቀይሕ ከለኹ ጣፍ ዲዖት ኢሎም የምፅኡ ነይሮም። ቁሩብ ቅራቦ 10 ርብዒት፣ 20 ርብዒት ገለ ከምኡታት የምፅኡ ነይሮም። ከምዚ ሎሚ ግን ረጊኦም ኣብኡ ሰፊሮም ብግቡእ ይስራሕ ኣሎ። ኣብዚ እዋን እዚ ጽርግያ ከኣ ስለ ዘላቶም ዘድሊ ንሕርሻን ወይ ፍርያቶም ናብ ሹቕ ንምቕራብ ዕድል ረኺቦም እብል እየ ምስቲ ጽርግያ። እዚ ከባቢ እዚ እቲ ህይወቱ ሕርሽኡ በለኒ፣ ጥዕንኡ በለኒ፣ ትምህርቱን ኩሉ ምስዛ ጽርግያ እዚኣ እያ እታ ህይወቱ። እዛ ጽርግያ እዚኣ እንተ ዘይትኸውን ከምታ ዝብልዋ ዝነበሩ፣ ንሕና ንህበይ ብሓንሳእ ማይ ሓሬት ንሰቲ ኣለና ዝብሉ ነይሮም ሽዑ። ኣብዚ እዋን እዚ ማሻኣላህ ግን ከምዚ ዝረኣኻዮም ዓድታት ቀወምቲ ምጥርናፍ ተካይዱ ቀወምቲ ዓድታት ኮይነን። 2018 እዛ ዕመር ቀብረ ሰለስተ ገዛ ጸኒሕና። ሕጂ ሎሚ ተጠርኒፉ ርኢኻዮ ደረፍ ናይ ጽርግያ ሸውቁ ዘሎ፣ ገዛውቱን ዘሎ፣ ቤት ትምህርቱን ዘሎ፣ ኣብ ካልእ ነገር እዩ። እምለ ቁሩብ ነይራ፣ ግን ከምዚ ሰፊሓቶ ዘላ ኣይነበረትን። ሎሚ ልዕሊ 400፣ 500 ገዛውቲ ተሰሪሑ ኣሎ ኣብቲ ጎቦታት። ደናሎ ከምኡ። ሕጂ እዚ ከባቢ እዚ ናይ ብሓቂ እዛ ጽርግያ እዚኣ ዓብዪ ህይወት ኣብ ነብሶም ስለ ዝዘርኣት ንዓና እውን መስተርሆ ፈጢራትልና። ንዖም ክንበጽሕ ንሕና ብማይ ሓባር ብግንዳዕ ከይደ ብሰገነይቲ ብዓዲ ቀይሕ ብላዕሊ ዝወረድኩማ መንገዲ ኣብታ ድምሒና ኣብታ ደናሎ እያ ተጠው ኢላ ነይራ ጽርግያ። ኣብኣ ተጠው ኢልና ኣብኣ ኢና ንረኽቦም ነርና። ክሳብ እዚ ማይ ለካሶን ገለመለ በጺሕና ኣይንፈልጥን። ሎሚ ግን ንግሆ ከይድካ ነዘን ኩለን ወዲእካ ምሸት ፈሮ ምለሳና። ስለዚ እቲ ሕርሻታት ከምቲ ዝበልካዮ ነይሩ ከም ምንባር ግን ከምዚ ሕጂ ተገዲሶምሉ ዘለዎ ንኩሉ ፋሲሊቲ ይረኽብሉ ኣለዉ። ሕጂ ምኽሪ ናይ ሕርሻ ብቐረባ ረኽቡ ኣለዉ። ካሊእ ዘርኢ እውን እንዳቀያየሩ ይፍትኑ ኣለዉ። ቀደም ግን ብወንጭፍ እዩ ነይሩ። ንሱ ኣብታ ሓደ ጎቦ እዩ ምስ ገዝኡን ኣጣሉን፣ እታ ግራት ከ ኣብታ ሓንቲ ጎቦ እዩ። እንተርከበላ እያ። ሎሚ ኣብታ ግራቱ ኮፍ ኢሉ ስለ ዘሎ ግን ናይ ብሓቂ ጽቡቕ እዮም ዝሰርሑ ዘለዉ ክትብል ትኽእል። ጽርግያ መትኒ ናይ ሓንቲ ሃገር እዩ። እስትንፋስ ናይ ሓደ ሕብረተሰብ እዩ ክበሃል ብሓቂ ኣብዚ ኢኻ ትሪኦ። እዚ ጽርግያ እዚ ኣብ ዝኸድካ ከድካ ናይ ሓመድ ጽርግያ ኣብ ኤርትራ ከምዚ ጽርግያ እዚ የለን። እዚ ጽርግያ እዚ ግን እናሃለወ እንከሎ ብዙሕ ውሕጅ ክራማት ወርድ እዩ። ክበላሸ ይኽእል እዩ፣ ግን ኣይረኣናን ንሕና ዝተባላሸወ ጽርግያ ኣይረኣናን። ልዕሊ ኩሉ ግን እቲ ናይ ማይ መዕቆሪ ተሰሪሑ ዘሎ ዋላ እኳ ሙሉእ ዓመት የገልግሎም እዩ ኢልና እንተዘይበልና ግን ዳርጋ ንሰለስተ ርብዒ ናይ ሓደ ዓመት ህይወት ክሳብ ክረምቲ የጽንሖም። የጽንሖም እዩ። ብኸመይ እዚ ተኣሽሙ ስታይል ተገይሩሉ? ምናልባት ኣመሰራርታ ኣሰራርዕኡ ሓጻር። ሓደ እዚ ጽርግያ ኣብ 2013 ድዩ 14 ተወዲኡ፣ ግን ሙሉእ ተወዳን ክሳብ እዚ ከባቢ ማይ ለካሶ በጺሑ ተባሂሉ መካይን እውን ከይደንኦ ነይረን። ድሓር ኣብ መንጎ ተቖሪጹ ክሳብ 2019 ተቖሪጹ ጸኒሑ። 2019 ኩባንያ ዓዲ ሃሎ ቁጽሪ 4 መጺኣ፣ እዛ ናይ ወዲ ዘርአ ኩባንያ ዳርጋ ኣምሊሳቶ ካብቲ ንቡር ተመሊሱ፣ ንነፍሲ ወከፍ ዓዲ ኸኣ ካብታ ትነብረሉ ቦታ ናታ ኪሎ ሜተር ኣለዋ። ናይ ብሓቂ እዮም ዝሕልዎ እዛ ጽርግያ እዚኣ። ከምታ ኣብ ገዝኦም ዘላ ንብረት እዮም ዝሕልዋ። ምኽንያቱ ትንፋሶም ምዃና ፈልጡ እዮም። ከረምቲ ዓሚ ማይ ብርቱዕ ነይሩ፣ ለብዘበን እባ ብርቱዕ ነይሩ ከረምቲ። ኣብኡ ብጀካ ኣብ ሓንቲ ቦታ ኣይተቖርጸትናን እዛ ጽርግያ እዚኣ። ምኽንያቱ እታ መንገዲ ውሕጅ እዛ ዝረኣኹማ መከላኸሊ እቲ ውሕጅ ዝኸደሉ ከምኡ ቀጻሊ እዮም ኣብዚ ወፍሪ ናይ ልምዓት እዮም ዝሰርሑ። ደናሎ ካብታ ዘለዋ ክሳብ እዛ ገርገሮ ትበሃል ቦታ ናቶም ቦታ እያ፣ ሓላፍነቶም እያ። ካብታ ሕክምና ዘላታ ክሳብ ስርደ ትበጽሕ እዚኣ ናይ ኡምሌ እያ። ዕመር ቀብረኻ ካብኣ ጀሚሮም ክሳብ እዚ መፋርቕ ናይ ማይ ለካሶ ይበጽሑ። ማይ ለካሶ ካብ እግሪ ክሳብ ላዕሊ እዮም ዘብጽሑ። ረብረብያ እውን እታ እግሪ ናይ ሩባ ይሕዙ። በብናቶም ከምዚ ገይሮም ሒዞሙ ስለ ዝኾነ እቲ መደብ ከምኡ ምስ ተዋሃቡ ክሳብ ሎሚ ብናቶም እዮም፣ ብናቶም ተበግሶ እዮም ዝሰርሕዎ። ዋላ ምግቢ ብስራሕ ኣይሃሉን፣ እዛ ጽርግያ እዚኣ ናቶም ሓላፍነት ምዃና ይፈልጡ እዮም፣ ይሰርሕዋ እዮም። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ኣረፋ፣ ሎሚ ንግሆ ካብ ዝተዓዘብክዎ ሓደ፣ ሎሚ ንግሆ ጥራይ ኣይኮንኩን፣ እዚ ዝቐነናዮ ዝጻድፍ ህዝቢ ብማእቶት ተወዲቡ ድኳን ሕድሪ ኢሉ ይሃንጽ፣ ተወሰኽቲ ኣብያተ ትምህርቲ ኢሉ ይሃንጽ፣ ቀጽሪ ገለ እንዳበለ ይሃንጽ ኣሎ። ኣብዚ ሎሚ ንግሆ ምስ መጻኹ ከኣኒ እዚ ጽርግያ ዝዓበየ ጽርግያ ናይ መስመር ዓሰብ ባጽዕ ጽባሕ ንግሆ ብፍግረ መሬት ከይሕጎግ ተባሂሉ ብህዝቢ ዝካየድ ዘሎ ማእቶታዊ ስራሓት ናይ ብሓቂ ዘደንቕ እንድዩ። ግን ህዝቢ ምምሕዳር ኩሉ ግዜ ውህደት እንድሕር ተዘየልዩ ዝኾነ ይኹን ነገር ክሰልጥ ኣይክእልን እዩ። ከም ዝርድኣኒ ከኣኒ ምምሕዳር ምስ ህዝቢ ምናልባት እቲ ውህደት ስጡም ክኸውን ይኽእል እዩ። ብዝያዳ ክገልጸለይ ስለ ዝደለኹ እየ። ህዝብን ምምሕዳርን ከመይ ኣሎ? ዋላሂ ህዝብን ምምሕዳርን ጸገም ዘለዎ ኣይመስለንን። ንሕና ጋሶት ናይዚ ህዝቢ ኢና። ምስኦም ንውዕል፣ ምስኦም ንሓድር፣ ኣብ ዝኾነ ተኻፈልቲ ናቶም ኢና። ናይቲ ሽግሮም ይኹን ናይቲ ራህዎም ይኹን፣ እዚ ስራሕ እዚ ኸኣ ብሓባር ኢና ንውጥኖ ምስኦም። ምስቶም ምምሕዳራትን ሽማግሌታት ዘለዉ፣ እቶም ክኢላታት ናይ ሕርሻ፣ ኣበይ ኣበይ እያ ተድምዓልና እታ ስራሕ ተባሂሉ እዩ ዝምረጽ። ከም ዝበልካዮ፣ እዚ ጽርግያ ሓደ ካብተን ዓበይቲ ፕሮጀክቲታት ኣብዚ ከባቢና ዝስራሕ ዘሎ እዚ ጽርግያ እዩ። እዚ ጽርግያ ልክዕ ኣብ መውደቒ ናይ ማይ እዩ ዘሎ እቲ ቦታ። እዚ ዝረኣኹሞ ንግሆ ብራኸ ከኣ ስለ ዘለዎ ንምሽርሻር ቅሉዕ እዩ። ስለዚ እዚ ጽርግያ እዚ ሓደ ርብራብ ክንገብረሉ ኣለና፣ ብክልተ ወገን ብእምኒ ዓለል ኣቀል እቲ ማይ እውን እንተመጸ ረጊኡ ይሕዞ እዩ፣ ካብ ምሽርሻር የድሕን ተባሂሉ ዝጀመርናያ ስራሕ እያ። ኣብኡ ምስ ረኣናያ እቶም ክኢላታት እውን ምስ መጹ እታ ዝበለጸት ንሳ እያ፣ ብከምኣ ትስራሕ ተባሂሉ እዚ ህዝቢ ፈሮ ብፍላይ ናይዚ ሓውሲ ከተማ ፈሮ ዘሎ ኣብዛ ጽርግያ እዚኣ ተጸሚዱ እዩ ዝርከብ። ናይ ብሓቂ ከኣ ዘደንቕ ስራሕ ተሰሪሑ ዘሎ። እምኒ ካብ እግሪ ክሳብ እቲ ደረት ናይቲ ጽርግያ ትበጽሕ ርብራብ ተኻይዱ ኣሎ። ሓደ ከባቢ 7 ኪሎ ሜተር ብክልተ ወገን ተሰሪሑ ኣሎ ንብል ክሳብ ሕጂ። ሕጂ እውን እቲ ስራሕ ኣብኡ እዩ ዝቕጽል ዘሎ። እዚ እቲ ስራሕ ይዕግበካ እዩ። ውሕጅ እውን ወሪዱ ለብዘበን። ማይ እውን ወሪዱ ሃሪሙ እዩ። ኣብቲ ጽርግያ ብዙሕ ተእሲር ኣየምፀን። ቅድሚ እዚ ርብራብ ምግባርና ኣብ ክልተ ቦታ ተቆሪፃ ነይራ እዚኣ ጽርግያ ዝረኣኹማ። ኣብ ክልተ ቦታ ሓንቲ ዝናብ ምስ ሃረመት ኣብ ክልተ ቦታ እቲ ውሒጅ ካብቲ ልዕሊ ጽርግያ ዝፈሰሰ ባዕሉ ቆሪፅዎ ነይሩ። ሕጂ ግን ኣብዚ እዋን እዚ እቲ ርብራብ ስለ ዝተገብረሉ እዛ ርብራብ ከዓ እምኒ እንተዘይወሓደና ተጠዋይ ክንብል ኢና። ክሳብ ኣብዚ ከባቢና ዘላ እታ ጽርግያ ብክልተ ወገን ርብራብ ክግበረላ መደብና እዩ። እምኒ ጥራይ ከይወሓደና ትፈርሕ ኣብዚ ከባቢ ንሱ እውን ኣሎ ጸገም። ደሓን ሕጂ እንታይ ደልየ መስለካ፣ እቲ ምትሕብባር ንባዕሉ ሰራዊትን ምምሕዳርን፣ ምምሕዳርን ህዝብን ምትሕብባር ምሕራር ኩሉ ግዜ ዝሰልጥ እዩ። ምናልባት ኩባንያ ህንፃ ዓዲ ሃሎ ኣበርክቶ ክህልዎ ይኽእል። እዚ ኣብዚ ከባቢ ዘሎ ህዝባዊ ሰራዊት እውን ኣበርክቶ ክህልዎ ይኽእል። እዚ 16 ኣብዚኣ ኣመልከትካ እንታይ ትብል? እወ፣ እቲ ስራሕ ልክዕ እተን ኩባንያታት ወላ ብሓላፍነት ይሓዙ እምበር እቲ ሓገዝ ናይ ህዝብን ናይ ሰራዊት ናይ ግድን እዩ። ብማሽን ዘይስራሕ ስራሓት እውን ስለ ዘሎ ከምዚ ርብራብ ንብሎ ዘለና ማሽን ደግዲጋ ጽርግያ ሓመድ ተምፅእ ትኽእል እያ ካብ ርሑቕ። እዚ ርብራብ ግን እቶም ኩባንያ ክገብርዎ ስለ ዘይክእሉ ወይ ሰራዊት ወይ ህዝቢ ክገብሮ ዝኽእል ልክዕ እቶም ኣብዚ ዘለዉ ሰራዊት ይኹኑ እቲ ህዝቢ ብዓቢኡ ዳርጋ ናቱ ሓላፍነት ኮይኑ ይስማዓኒ። ምክንያቱ ዲጋ ክትሰርሕ ከለኻ እቲ ዲጋ ሰሪሑ መንግስቲ የረክበካ፣ እቲ ርብራብ ናትካ ናይቲ እምኒ ክትገብር ግዴታ ኣለዎ እቲ ህዝቢ ኣብቲ ኣከባቢ እዩ ዘሎ። ስለዚ እዛ ጽርግያ እውን ሓንቲ ከምታ ዲጋ ከምቲ ዝኾነ ትካል ስለ ንርእያ ብሓላፍነት ዝሰርሕዋ ኮንትራት ዝወሰድዋ ኩባንያ ቀይሕ ባሕሪ ትበሃል ኣላ። ናቶም እያ። ግን ንሕና ናቶም ኢልና ተጠወይ ንብል ኢና። እዚ ተበርክቶ ህዝብን ሰራዊትን ዝገብሮ እዚ ናይ ጎኒ ርብራብ እዩ። እሶም ብክኢላታት ብሰነ ፍልጠታዊ መንገዲ እቲ ስራሕ ይርእይዎ ይኹኑ። ንሕና ግን እዚኣ ንእሽቶ ነገር ዝገበርና ዓቢ ኣበርክቶ ክትከውን ትኽእል እያ ነተ ጽርግያ ዝብል ግምት ኣለኒ። ኣብ መወዳእታ ሓንቲ ሕቶ ኣለሃኒ ኣቶ ዑስማን ዓረፋ፣ ምናልባት ብኸመይ ከም ትምልሳ ክሰምዓካ። ጽርግያ ተሰሪሑ፣ ኣዝዩ ምዕቡል ዝኾነ ጽርግያ፣ ሓራት እውን ከምቲ ዝድለ ደኣ ኣይኹን እምበሪ፣ ነቲ ህዝቢ ቁሩብ መተንፈሲ ኮይናቶ ኣላ። ጽቡቕ ታሽላ ኣገልግሎት ትህብ ኣላ። ልክዕ። ጽርግያ ካብ ተሰርሐ፣ ክሊኒካት ካብ ሃነጹ፣ መደበራት ጥዕና ካብ ሰርሑ፣ እቲ ህዝቢ ሓንቲ ጸገም ዘለሃኒ ኣምቡላንስ። ምክንያቱ መጸበዪ ምስ ጽሑፋት ይሃንጹ ኣለዉ፣ ይሰርሑ ኣለዉ። ግን ዝተወጽዐት ሓራስ ወይ ዝተወጽዐ ሕሙም ክነብል ከለና ካብ 4 ክሳብ 5,000 ንኸፍል። ኣምቡላንስ እንተትህሉ ጽቡቕ ነይሩ። ስለዚ እዚኣ ሲ ሓደራ ለበዋ ከም ለበዋ ሓልፉልና እንድዮም ኢሎም። እዛ ናይ ኣምቡላንስ ጉዳይ ኣብዚ ምብራቓዊ ኣጻድፍ ከዓ ኣገዳሲት ኮይነ ስለ ዝስምዓኒ፣ ልክዕ። ሚኒስትሪ ጥዕና እንታይ ዝገብሮ ተግባር ኣለዎ? ሕጂ እቲ ብመሰረቱ እቲ ናይ መጓዓዝያ ሕቶ እንድዩ። እዚ ናይ መጓዓዝያ በዚ ኣጋጣሚ ኣነ ንኩባንያ ሓራት ከመስግኖም ይደሊ። ሓላፊኦም ከይተረፈ ጀነራል ወዲ ፀሃየ ምብዚ ምሳይ ደይቡ እቲ ርእይቶ ናይ ህዝቢ፣ እቲ ሽግር ናይ ህዝቢ ልክዕ ማዕሪ ነርእይዎ። ንዑ ምስ ረአየ ከዓ ሽዑ እተን ክልተ መስመር ከም ዝጅመራ ተገይሩ። ብዓዲ ቀይሕ እምለ ትሓድር፣ ብባፅዕ እምለ ሓዲራ ንግሆ ንፈሮ ትምለስ፣ እቲ ኣኻ ንዓዲ ቀይሕ ትምለስ። ሕጂ እታ ንዓዲ ቀይሕ ብመሰረቱ ብዙሕ ፀገም ዘለዋ ኣይኮነን። ብዙሓት ተመላለስቲ ንዓዲ ቀይሕ ስለ ዘለዉ ቀጻሊ ኣላ። እዛ ናህና ቁሩብ ሽግር ነይርዋ። ሓደ እቲ መስመር ቁሩብ ተቆሪጹና ሓደ 6 ወርሒ። ኣብ ጽገና ቁሩብ ርሒቃትና ስለ ዝነበረት፣ እዛ 04 ዓዲ ሃሎ ትበሃል ኩባንያ ናይ ወዲ ዘርኤ ቁሩብ ግዜ በሊዑ በዓል ባዳን መርሰፋትና ስራሕ ተጸሚዱ ስለ ዝነበረ፣ ሕጂ መጺኡ ግን ድሮ ተጸጊና ኣላ። ሎሚ ትማሊ እውን ከምዛ ዝረኣኻያ ተበጊሳ ኣላ። ሕጂ እቲ ናይ ትራንስፖርት ብዙሕ ጸገም ኣሎ ይመስለኒ፣ ብሓራት ተፈቲሑ ኣሎ። ምኽንያቱ ቅድሚ እዚ መስመር እዚ ምኽፋትና ንዝኾነ ሕሙም 10,000 ድዩ 6,000 ኮንትራት እዘን ንኣሽቱ ጠሊቦም ካብዚ እዮም ዝኸዶም፣ ናይ ግሊ መካይን ማለት እዩ፣ ነዚ ዘይሕጋውያን መካይን ማለት እዩ። ሕጂ ንዑ ምስ ረኣየ እቲ ሓራት ከኣ እዘን መዲቡልና፣ ክምስገኑ ግብኦም። ብሽመይን ብሽም ህዝቢ ናይዚ ከባቢ ክመስግኖም እደሊ። ናይ ብሓቂ ተባዕ ስጉምቲ እዮም ወሲዶም። ሽዑ ዋላ ለይቲ ሓዲራ ከላ እታ ኣውቶቡስ ዝተጸገመ ሰብ ናይ ተመን ሓራስ እንተላ እተን ኩርሲ ከፊላ ከም ኣምቡላንስ ክተገልግል ኢልዎም ወዲ ጸሃየ። ባዕለይ ምስኡ ከለኹ መምርሒ ሂብዎም ነቶም ናይ መስመር ዘለዉ ወላቶም ኣውቲስት። ሕጂ ልክዕ ይረኤካ እዩ እቲ ናይ ኣምቡላንስ ሕቶ ጸገም ከም ዘለዎ። ኣውቶቡስ እውን ዘይትጸንሓሉ እዋን ክህሉ ይኽእል እዩ። ውጽዕቲ እያ ትመጽእ። ንሕና ቀጻሊ ጠለብና እዚኣ ናይ ኣምቡላንስ እዩ። ሓንቲ ኣምቡላንስ ኣላትና ኣረጊት ኣብዚኣ መስመር ካብዚኣ ናብዚኣ ትኸይድ። ኣብኡ ክሳብ ዝጽውዕዎ ውጹዕ ሰብ ኣብ እምለ ዘሎ ሕሰቦ ካብ ፈሮ ክሳብ ትኸዶ፣ እቲ ሰብ እውን ካልእ ኩነታት እውን ክፍጠር ይከኣል እዩ። ስለዚ እዛ ብፍሉይነት ተዛሪብናላ፣ ከም ሕቶ እውን ኣቕሪብና እያ። ክሳብ ሚኒስተር ጥዕና እውን ኣነ ኣብ ገለ ዝመጸትሉ ባጽዕ ተዘራሪብና ብፍሉይነት ክርኤ ተባሂሉ ናይዚ። ሕጂ ግን ክሳብ ሕጂ እቲ ጸገም እንታይ ምዃኑ ብዙሕ ዝፈለጥኩ የብለይን እምበር ከም ናቱ ኣምቡላንስ ክትህልዎ እዚ መስመር እዚ፣ ምኽንያቱ ዋላ ሓደ ንኡስ ዞባ ንኹን እምበር እዚ መስመር እዚ ንሕና ክነርክበሉ ኣይንኽእልን ኢና። ኣኪና በጊስካ ካብዚ ሰብ ተመን ነኺሱ ዋላ ሓራስ ተወጺዓ ካብ እምለ ክተምጽእ ክሳብ ትበጽሕ ክንደይ ሰዓት ኣሎ? ስለዚ እቲ ጠለብ ልክዕ ሓቆም እዮም እቶም ህዝቢ ቀጻሊ ኣብ ዝኾነ ኣኼባ እዮም ዝብልዎ። ልክዕ ከምኣ ኢና ነቕርባ ንሕና ግን ብላዕሊ ክሳብ ሕጂ ኣይተፈትሓትልናን ኣላ። በዚ ኣጋጣሚ ኸዓ እንሻላ ክሰምዖ ትኸውን ሚኒስተር ገለ ፍታሕ ትገብረልና። ወዲአ ኣለኹ ኣቶ ዑስማን ዓረፋ፣ ምናልባት ተሪፉ ኣሎ ትብል ተኾንካ። የቐንየልና፣ የቐንየልና፣ ጽቡቕ።